كتعقوتين عندو لكم زلنا مو سلام كوينو نقع سلام رأينا إذا عاوت ذي رحنا يزلنا لو متري وذلهم وطاي ذلهم قد محجي نتقراي زتنكف يلن مسبلكو ابتحان توسطان ايدرون اول سعيد تقراي تتنكفن تبلدو ينبركان ابيد على حجي ايرترا زبلو زنمرو لو مقلبت إلهم امناي تقراي قداي بدحريت سلام كميت صنحو كبرات تخاتلتي نقولهم تجارون إرترامان رحواتي ببزلهم وسلام رهوان دا تمنى لكم لو مدما محبرة ميداك زورو زوعلو عزيم مزرر بتزنبرو زعباتات تنستمرت أهلو خناتات زيناتات حيزلهم قريبا له كبرات تخاتلتي زيوم النزيم زامسسلو خالوت الزرار بتهلو خناتات حيزلهم قريبا له كبرات تخاتلتي قدمت فيديو مجماركم لايك سبسكرايب المقبار كي ترسعوا إذا بمبال نبزلص المدبنا نقص هاجرة لبيس منيو حلمي دهنتيو بلتكي معرقكي بعيني كريو طعمك اسمعني قويتاي لمينيو عدى يا بجمية إلى ناقريو عدى يا بجمية إلى ناقريو طعمك اسمعني قويتاي لمينيو العالم ندري ناتنا دفتري أفريقيا ويتكوكو ترمز ملياتنا حواتنا يا بلغنا سلام سلام حواتنا يا بلغنا اسمع حبيبي حواتنا يا بلغنا يا
يغنينا كماري على خندو اسكي على لا كماري على خندو على عيلتاي عيلتا عندنا يغنينا قتل لبلا دمو مقدمه نابنا نخي إذا زمدكي كنت حقوسين عند ولكم زلنا مو سلام كوينو نقع سلام رعنا إذا عاوت ذي رحنا يزلنا لهم تري وذلهم وطا يزلهم أفضلهم لهم سنة يدخل تقرأين ارتراب تحواوشا كم لازم مثلا حنبلا إلى أنا نمو كم منو يخون نحاكوش لا إلا تحاكوش لا إلا زمدكي تعمي زحقس يبقى خلاص كله قلت هزبين حواويسو ኦጎግሞ አሁን ኦጎግሞ ከጥምረት ለማስወጣት ምን አሉ ደግሞ ይሄ ኦጎግሞ ከትላንት ወዲያ መስለኛል ትላንት ፕሮግራም አልነበረም ከትላንት ወዲያ የሚዲያ ላይ ብዙ አሳይተ ነው ማናቅ አሁን ያለው ከትላንት ትምርት ተማር ጫው ትላንት የአፋር ህዝብ ከትግራይ ህዝብ ጋር ያለው ግንኙነት እናቋለን አወል 40 አንድ ዳቦ ለትግራይ አላሳልፍም ብሎ ሲነግረን ይሄን ሁላ ከየት የመጣ ነው ከዚህ በፊት የተሰራው ፕሮፓጋንዳ ነው ፕሮግራም ሰርተን ነበር ሰሞኑ አይታችሁ ከሆነ ጃዋር ጫው የናተ ጫው የዘረፈው ያ ቡድን ነው የተባለ በትግራይ ላይ በህወሓት ላይ የነበረ ፕሮፓጋንዳ በለውጡ ጊዜ የተባለ አሸናፊነት እኛ በድንጋይ ወርውረን ምናምን ለውጥ አመጣን በሚባልበት ጊዜ አይታችኋል እሱ እና አፋር ህዝብ ጃዋር ከሚኒሶታ መጥቶ ኦል ዘ ዌይ ቱ ሰመራ መጥቶ ከዛ ትግራይና አማራ ላይ እንደዚህ አይነት ቆርሾ ለመፍጠር እናንተ ስትጋጩ እናንተ ስትማጡ እዛ ቁጭ ብሎ በእናንተ እንትን እሳት ጥዶ ይሞቃል የዘረፈው ቁጭ ብሎ ይበላል ያለ ይሄ አይባልም እኛ ይሄን ሁላ ደብቀን ቁጭ ብለናል ለበጎ ብቻ ትኩረት እናድርግ ብለን አፋር እኮ ከትግራይ ህዝብ ጋር የታገለ ፕሮግራም ከትላንት ወዲያ የሰራው ፕሮግራም አይታችሁ እኮ ነው ብዬ ከዛ ብልጽግና እንዴት አድርጎ እንደተጠቀሙት ብልጽግና ስሰማ ነው ትላንት አልነበርኩ ግን የሰማሁት ነው ብልጽግና የአፋር ህዝብ መለስን ነው የሚያውቀው ከጃዋር በላይ የአፋር ህዝብ ደብረጽዮንን ነው የሚያውቀው ከጃዋር በላይ የአፋር ህዝብ ህወሓትን ነው የሚያውቀው ከጃዋር በላይ የአፋር ህዝብ የትግራይ ህዝብ ነው የመጀመሪያ ወዳጁ የመጀመሪያ የሚያውቀው ጎረቤቱ ለዛ ነው ከዛ ይሄን እንደ በቃ ለየት ያለ ተቆርቋሪ በቃ እናንተ ነፃ ላወጣችሁ ነው የመጣችሁት ጫው የናንተ ጫው እኮ እየተበላ ያለው በእንትና ነው ያለው እንደዛ አይደለም የፌደራል ስርዓት ሲሰራ ኢትዮጵያ ፌደራል ስርዓት ሲሰራ ይሄን ማለት ህወሓት የት ነው የታገለው አፋር ክልል ነው አብዛኛው ቦታ አፋር ክልል ነበር ሐየለው እንኳን አፋር ክልል ነበር ለበርካታ ዓመታት የአፋር ታጋዮች እኮ አሁንም እኮ የህወሓት ታጋዮች እኮ አሉ የአፋር ታጋዮች አፋር ተወላጆች አሉ ህወሓት ጋር አብረው አዲስ አበባ ይገቡ አሉ በርካታ ቦታ ኦጎግሞ ስንት ዓመቱ ነው ኦጎግሞ እኮ 50 ዓመቱ እኮ 50 ዓመት አይሆንም እንዴ ተመሳሳይ ህወሓት እኮ በአንድ ዓመት ምናምን ነው የሚመጣው ኦጎግሞ አብሮ ስንት ዓመት ስንት መስዋዕትነት የከፈለ ህዝብ ነው ፌደራል ስርዓት የሰራ ህዝብ ነው ህወሓት የነበረበት የያዘው መንግስት አፋር ክልልን የፈጠረ መንግስት ነው ይሄ እንዲህ ብለን ስንናገር ብልጽግናዎች ምን አሉ ህወሓት አፋር ክልልን በስጦታ እንደሰጠ አድርጎ ቆጠሩት እንደዛ ይለናል አለ ህወሓት በስጦታ አፋር ክልል በስጦታ ጊፍት ነው የሰጣችሁ አለን የፕሮፓጋንዳ እንዴት አድርጎ ናሬቲቭ መቀየር እንደሚፈልጉ የብልጽግና ሰዎች ማለት ነው ተመልከቷቸው እነዚህ ህወሓት ነው ቢሰጠው እና ሐረርጌ አንድ ዞን አለ ከድሮ ከደርግ አወቃቀር እና ሐረርጌ ነው ጊፍት የሰጠው አንድ ክልል ወሎ ሁለት ዞን አለ ከወሎ ወደ አፋር ሄደ ወሎ ነው ጊፍት የሰጠው ለምንድን ነው ጊፍት የሚሰጠው አፋር ነው ተብሎ ነው የተካለለ ነው ማን ብሎ ነው ጊፍት የሚሰጠው ብልጽግና በዚህ ደረጃ ናቸው የሞቱት የአወል አርባ አክቲቪስቶች ማለት ሶሻል ሚዲያ ላይ እኔ ስለማራጋቸው ነው አንዳንዶች የአወል አርባ አክቲቪስቶች አሉና ሶሻል ሚዲያ እየቆራረጡ እንደዚህ ኦጎግሞ እንዴት ከህወሓት ጋር ጥምረት ይፈጥራል እንደዚህ እኮ እያሉን እኮ ነው እየነገርኩ ነው በግልጽ ነው እየነገርኩ ያሉት ይሄ ፌደራል ስርዓት አብይ አይደለም የፈጠረው የኢትዮጵያ አፋር ሆይ አፋር ነህ በየቦታው ተበታትነ የነበርከው አፋር
በወሎ ወደ ትግራይ ወደ ሸዋ ወደ ሐረርጌ ተከፋፍለ ነበር። አፋር የሚባል አንድ ክልል ዲዘርቭ ታደርጋለህ። ክልል ይሄ ዘላን አርብቶ አደር ምናምን የተባልክ ሳይሆን ትክክለኛ ሴትል አድርገህ መኖር የምትችልበት መንግስት ነው መምጣት ያለበት ተብሎ በሰውነት ተከፍሎ ያመጣ ስርዓት አለ እንዴ? ኢህአዴግ ስርዓት እኮ እሱ ማን ያመጣው? አብይ ነው ያመጣው ወይስ ጃዋር ያመጣው ስርዓት ነው እሱ? እንደዚህ ሲባል ያሟል። ብልጽግና በደንብ ነው የሚያመው። እና ፋርሴ ቦላዎች ስላንት በአፋርኛ በአማርኛ ጭምር ይሄን ሲያስተጋቡ ነበር። ሰማ ይሄ አታውቁትም ማለት ነው። እና ሐጂ ኢብራሂም አታውቋቸው ማለት ነው። ሐጂ ኢብራሂም አጉጉሙ አታውቁትም ማለት ነው። ከቲፒኤልኤፍ ጋር ወይ ከትግራይ ህዝብ ጋር ያለው ግንኙነት አታውቁትም ማለት ነው። ይሄ አጭበርባሪው እያልኩኝ አይደለም። ለማወናበር የአፋርን ህዝብ ለማወናበር የሄዳችሁበት ርቀት ግን ትገርማላችሁ። ምን ያህል የሞተ ስርዓት እንደሆነ የምታዩት በዚህ ነው። ቅድሚ ሕጂ ንትግራይ ዝትንክፍ የለን ምስ በልኹ ኣብቲ ሓንቲ ወስታ ናይ ድሮን ኣወል ስዒድ ትግራይ ኣይትትንከፍን ትብል ዶ ይነበርካን ኣበይ ዳ ኣላ ሕጂ ኤርትራ ዝብሉ ዝነበሩ ሎሚ ግልብጥ ኢሎም ኣብ ናይ ትግራይ ጉዳይ ብድሕሪት ኤርትራ ኣላ ክብሉ ይስምዕ ኣለዉ። ኤርትራ ካበይ ዳ ኣመፀት ሕጂ ጽምዶ ጉዳመኛ ስርሒት ምንባሩ ንመሃይማን ፖለቲካ ሎሚ ይበርሃሎም ይኸውን። ስቕታ ዝዓቃል መንግስቲ ኤርትራ ግን ንለባም ብሩይ ሎሚ ዕሸል በሻሻ ልብ እንተልይዎ ነዛ ሕጂ ዝብላ ኣነ ፂሩ ይስማዓያ። ሎሚ ኣብ ፕሮሳተይ ኩናት የለን ትብል ኣይፀሓፍኩን ዘለኹ ንምንታይ እንዳ ጠንቋላይ ኬድኩም ኣፍትሕዎ። መደበይ ንምዝዛም ንመላእ ቀርና ኣፍሪቃ ዘሎ ህዝቢ ንመላእ ኣብ ኢትዮጵያ ዘሎ ደላይ ሰላም ዝኾነ ህዝብን ብፍላይ ድማ ንውፁዕ ህዝቢ ትግራይን ብቐጥታ ዝኸይድ መልእኽተይ እንሆ። እዚ መልእኽቲ እዚ ናይ ሎም ዘይኮነ ናይ 16 ለካቲት 1983 ካብ ህዝባዊ ግንባር ዝተላእከይ ንለባም ኣንፍተሉ እዩ። ናይ 1983 መልእኽቲ ናይ ሎም መልእኽትን استخبرك حزب تግራይ ኣብ ውሽጥን ኣብ ወፃእን ትነብር ኩልኹም ኣብ ትግራይ ዝተደራረበ ዝተሓላለኸን ፀገማት ከም ዘሎ ኩልና እንፈልጦ እዩ። ልዕሊ ኩሉ ብኩናት ጀኖሳይድ ኣብ ትግራይ ዝበፅሐ ዕንወት ኩለ መዳዊ እዩ። ብሚልዮናት ዝቁፀር ህዝብና ካብ መረበቱ ተመዛበሉ ኣብ ውሽጢ ትግራይ ካብ ትግራይ ወፃእ ዝተሰደደ በብ ዘለውን ብሕማም ብጥሜት ዝረግፍ ብጣዕሚ ብዙሕ ህዝቢ እዩ ዘሎ። ብዙሕ ፀገማት ኣብ ልዕሊ ህዝብና ይበፅሕም ዘሎ ኩልና ንፈልጦ እዩ። እዚ ፀገም እዚ ቅድሚ ኩሉ ህፁፅ ሓገዝ ደሊ ጎኒ ንጎኒ እውን ናብ ንቡር ሂወቱ ክምለስ ናይ ዳግማይ ሕውየት እግሪ ምትካልን ስራሕቲ የድልይዎ እዮም። እዚ ኩሉ ተኣሳሲሩ ክፍፅም ተዘይኽኢሉ ህዝብና ካብ ሽግሩ ዝወፅእ ጥራሕ እንተይኮነስ ኣብ ልዕሊ ብርሰት እናወሰኸ እዩ ዝኸይድ። እዞም ፀገማት ብዙሓትን ዝተሓላለኹን ይኹን እምበር እንድሕር ተሓጋጊዝና ዘይነቃልሎን ዘይንፈትሑን እውን ኣይኮነን። ከም ዝፍለጥ ሓይሊ ዕማም ሕቶት ሓገዝ ትግራይ ዝብል ሰፊሕ ምንቅስቃስ እናተኻየደ ፀኒሑ እዩ። ይትረፍደ ንስኹም ኣነ እውን ይርዶ እመኑን ግን ናይ ጥምረት ሰራዊት ናይ መጀመርያ ክሰርሖ ዘለዎ ንኣብነት ካብ ሰመራ ትለዓል ኣብ ሰመራ እያ ክትተሓዝ ካብ ባህር ዳር ካብ ኮምቦልቻ ካብ ጎንደር እየን ክለዓላ እዚአን ተንድሮን መሊስካ ናብ ካሊእ ምስዳድ ከም ዝከኣል እቲ ቤዝ እውን መልዓሊ ቤዝ ጌርካ ምውሳድ ከም ዝከኣል ኣይትጠራጠሩ። እዩ ንጃሃር ኣይኮነን ዛረቡ ዘሎ ክገብርዎ እዮም። ናይ ወሎ ፋኖ ኮምቦልቻ እንተሒዙ ናይ ጎንደር ፋኖ ጎንደር እንተሒዙ እቶም ናይ ድሮን ቤዝን ናይ ጀታት ቤዝን ዝበሃሉ ዘለው ባህር ዳር ናይ ጎጃም ፋኖ እንተሒዝዎ ኦልሬዲ እዚኣቶም ዝመርሕዎ እምበር እቲ ናይ ፅምዶ ሓይሊ እዩ ሓቢሩ ዘሎ። ናይ ትግራይ ድሮናት፣ ናይ ሱዳን ድሮናት፣ ናይ ኤርትራ ድሮናት፣ ናይቶም ካልኦት እውን ድሮናት ኣብዚ ከም ዝኣተው ኣይትጠራጠሩ። ክንዲ ድላዩ እንተዝህልዎ ካብ ናይ ሱዳን ላዕለ ይኾንን ካብ ናይ ኤርትራ ላዕለ ይኾንን ናይ ትግራይ እውን ቀሊል ኣይኮነን። እዚዩ ንጃሃራ ንዛረብ ኣይኮነን ዘይምልሱ ደኣ ይብሉ እዮም። እዚዩ ወታደራዊ ግድ የብልኩም። ይትረፍደ ንስኹም ኣነ እውን ይርዶ
ቀዳምነት አዘዝቲ ሰራዊት ሕወሓት ዘካይድዎ ኣኼባ ኣጠናቂቆም ውሳነታት ኣሕሊፎም ኣለዎም። ናይ ኣየር መንገዲ በራታት ምዕፃውን ምኽፋትን ናይ ፌደራል መንግስቲ ውሳነ ስለዝኾነ በራታት ክቕፅል ወሲኖም ኣለዎም። ናይ ሰራዊት ሞራልን ህዝባዊ ሓድነትን ስለዝተራኸመ ሓድሽ ወታደራዊ መጥቃዕቲ ካብ ምጅማር ኣብ ምክልኻል ጥራሕ ከሰክሩ ድማ ወሲኖም እዮም። ምስ ሻዕብያን ፋኖን ዝነበረ ናይ ጽምዶ ተስፋን ደገፍን ብዝተደለየ ብርኪ ከም ዘይተዓወተ ድማ ገሊፆም እዮም። ኣብቲ ካብ ኣዘዝቲ ኣርሚን ላዕሊ ጥራሕ ዝተሳተፍሉ ኣኼባ ንኣየር ክልል ምቁፅጻር ዝሕግዝ ንኣየር መንገዲ በረራታት ይተዓጾ ዝብል ኣጀንዳ እኳ እንተተለዓለ ዕፃውን ምኽፋትን ናይዚ መስመር ብዋዕልና ክንወስኖ ይግባአን ብምባል ፌደራል መንግስቲ ብናይ ባዕሉ ውሳነ የቋርጽ ብምባል በረራታት ክቕጽል ኣለዎ ዝብል ውሳነ ሕሊፎም ኣለዉ። ሓድሽ ውግእ ንጀምር ወይ ንጀምራ ብዝብል ነጥቢ ሰፊሕ ክርክር ዝተኻየደ እንትኸውን ህዝባዊ ሓድነት ከም ዝተራኸመን ናይ ሰራዊት ናይ ውግእ ሞራል እውን ወዲቑ ከም ዝርከብ ተሓቢሩ እዮም። ኣብ ታሪክ ትግራይ ብሓፂር ግዜ ክንዲዚ ዝኣክል ሰራዊት ዝተማረኽሉ ኣጋጣሚ ኣይነበረን ብምባል ንኣብነት ፍጻመ ሸረሪና ብምልዓል ሓድሽ ውግእ ካብ ምጅማር ዘሎ ሓይሊ ሰብ ኣብ ምክልኻል ጥራሕ ምምዕራይ ዝብል ውሳነ ድማ በፂሖም ኣለዉ። ምስ ዝተፈላለዩ ኣካላት ዝግበር ዘሎ ጽምዶ ብዝደለናዮ መንገዲ ኣይኸይድን ዘሎ ዝበሉ እቶም ኣዘዝቲ ኣብ ሸረሪና ካብ ሻዕብያ ደገፍ ክንረክብ ተጸቢና ነርና እንትኾነ ግን ትእዛዝ ኣይተዋሃበናን ብዝብል ደገፍ ከም ዘይረኸቦ ኣመላኺቶም ናይ ፋኖ እውን ኣብ መንጎኦም ብዘለዎ ምክፍፋል ምኽንያት ብዝተደለየ ብርኪ ክሕግዝ ብዘይምኽኣሉ ኣብዚ ጽምዶ ተኣማሚንካ ዝጅመረ ሓድሽ ኩናት ከም ዘየለ ተገሊጹ እዮም። ብሓፈሻ ዝዘተ እቲ ጉጅለ ኣብ ውሽጡ ዝርከበሉ ናይ ውደባ ሞራሉ ምህሳሱ ዘርኢ ምዃኑ ተሓቢሩ እዮም። ጀነራል ታደሰ ወረደ ኣባል ማእኸላይ ኮማንድ ሰራዊት ትግራይ ከም ዝኾነ ተገሊጹ እዮም። ብሕወሓት ካብ ስልጣኑ ተኣልዩ ናይ ገዛእ እሱር ኮይኑ ድሕሪ ምጽናሕ ሓለዋቱ ዘይፍለጥ ዝነበረ ጀነራል ታደሰ ወረደ ኣባል ሴንትራል ኮማንድ ሰራዊት ትግራይ ከም ዝኾነ ሓበሬታታት ይሕብሩ ኣለዉ። ብፖለቲካዊ መራሕቲ ሕወሓትን ኣዘዝቲ ሰራዊትን ኣብ ዝተመስረተ ማእኸላይ ኮማንድ ዶክተር ደብረጽዮን ገብረ ሚካኤልን ጀነራል ምግበይ ሓዊሱ ልዕሊ 9 ኣባላት ከም ዘለዎ ተሓቢሩ እዮም። ብሕወሓት ካብ ስልጣኑ ተኣልዩ ንኣዋርሒ ዝኣክል ናይ ገዛእ እሱር ኮይኑ ድሕሪ ምጽናሕ ሓለዋቱ ብንጽር ዘይፍለጥ ዝነበረ ጀነራል ታደሰ ወረደ ኣባል ሴንትራል ኮማንድ ሰራዊት ትግራይ ከም ዝኾነ ናይ ሓበሬታ ምንጭታት ይገልጹ ኣለዉ። እቲ ማእኸላይ ኮማንድ ብፖለቲካዊ መራሕቲ ሕወሓትን ኣዘዝቲ ሰራዊትን ሓለዋትና ምምድሓን ብዝብል ዕላማ ዝተመስረተ ምዃኑ ዝሓበሩ እቶም ምንጭታት ጀነራል ታደሰ ወረደ እውን ኣባል ከም ዝገበርዎ ተመላኺቱ ኣሎ። ኣብዚ ሓድሽ ሴንትራል ኮማንድ ሰራዊት ትግራይ ዶክተር ደብረጽዮን ገብረ ሚካኤልን ጀነራል ምግበይን ዝርከብዎ ልዕሊ 9 ኣባላት ምህላዎም ይፍለጡ እዮም። እንተኾነ ግን ብዞም ናብዚ ኮማንድ ምጽምባር ጀነራል ታደሰ ወረደ ብነፃ ኣካል ዘይተረጋገፀ ምዃኑን ብሕወሓት ዝምራሕ መንግስቲ ትግራይ እውን ክሳብ ሕዚ ዝሃቦ ወግዓዊ መግለፂ የለን። ኣብ ሱዳን ሃንደበት ማለት እውን ብዘይቆጠሮ ኦሊሶጎን ኦባሳንጆ ትማሊ ናብ ከተማ መቐለ መእተዎም ሲዑ መንግስቲ ትግራይ ከም ዝክብል መግለፂ ሂቡ ኣሎ። ኣብቲ ዝተገበረ ዝርርብ መሪሕነት ትግራይ ኣብ ዝሓለፈ ሰነ 2018 ዓ.ም ብዝተገበረ ምርዳእ ንዝርብን መሰረት ትርጉም ዘለዎ ክትትልን ቁፅፅር እናተገበረ ብዘይምንፁ ሕጉሳት ከም ዘይኮነን እቲ ኩነታት ናብ ዝኸፍአ ወጥሪ ከም ዝዓረገን ነቶም ፕሬዚደንት ኣብርሂሞም እዮም። ካብዚ ብምብጋስ ድማ ምስ መንግስቲ ፌደራል ዝርርብ ክጅመር እንተኮይኑ እዞም ዝስዑ ነገራት ምምላስ መሰረታውን ቁልፍን ከም ዝኾነ ኣስሚሮም ኣለዉ። ንሳቶም ድማ ናይ ኢኮኖሚ ማዕቐብን ዕፅዋን ንምልዓል ምቁራፅ ወታደራዊ ክባን ተፈጢሩ ዘሎ ወጥሪ ምርጋብን ላዕላዊ ግዛኣት ትግራይ ናብ ንቡር ምምላስ ተመዛበልቲ ድሕነቶምን ክብሮምን ብዝሓለወ መንገዲ ምምላስ ፖለቲካውን ሕጋውን መንነት ህዝባዊ ወያነ ሓርነት ትግራይ ሕወሓት ዝብሉ እንትኾኑ ድሕሪ እቲ ዝርርብ ኦሊሶጎን ኦባሳንጆ ብወገኖም ምስ ፌደራል መንግስቲ ተዘራሪባ ኣብ ዝቕፅሉ 1-2 ሰሙናት ክምለስ እየ ኢሎም ከም ዝተመለሱ ተሓቢሩ። ስለዝኾነ እውን መንግስቲ ትግራይ ነቲ ኣብ ዝሓለፈ 4 ዓመታት ዝተገበረ ፍሽሉን ዘይጭቡጥን ከይዲ ተደጋጋሚ ዘይትግበር መፅዋዕታትን ኣባይታ ድማ ካብ ዝሓመቐነ ዝኸፍአ ዝቕየር ኩነታት ኣካይዳን ንምድጋም ዝኾነ ዓይነት ሸውሃት ይኹን ፖለቲካዊ ባህጊ ከም ዘይብሉ መንግስቲ ትግራይ ገሊጹ እዩ። ተወሰኽቲ ጥቃት ድሮን ኣብ ዝኸዘ ሰዓት እዚ ዝተሰምዐ ዜና ኣብ ትግራይ ክልል ኣፅቢ ወረዳ ሰዓት 7 ፈርቓን ለይቲ ናይ ድሮን ጥቃት ከም ዝተፈጸመ ተፈሊጡ። ብተመሳሳሊ ትማሊ ዕለት ኣብ 2 ዞናት ናይ ኣየር ጥቃት ምንባሩ ዝዝከር እዩ። مباركش كبرات تقتلتين لهم زبالخو مدبات نزي مسلم نيرم دحرات فيديو فوتيخمو لايك شير سبسكرايب مقبار كيترسعو زمبال بقص علي مدبسك عن راخب سلام هون.